ንባብ መግቢ ኣእምሮ እዩ ዝበሃል ኣብ ዝተፈላለዩ መጽናዕትታት ብዝተገልጸ። ስለዚ ኩልና ዓብና ንእሽተና ባህሊ ናይ ንባብ ከነስርጽ ኣገዳሲ እዩ። ክቡራት ተዓዘብትና፣ ካብዚ ቀጺልና እምበኣር ሓንቲ ግድስቲ ዜጋ ወይ ድማ ኣብነታዊት ዝኾነት ዜጋ ኣብ ዝተፈላለዩ ናይ መባእታ ከምኡውን ካልኣይ ደረጃ ቤት ትምህርትታት እናከደት ንባህሊ ንባብ ንኸስርጹ ንተምሃሮ ከምኡውን ንመንእሰያት ዝተፈላለዩ ስልጠናታት እትህብ ኣብነታዊት ወይ ድማ ግድስቲ ዜጋ ዝድህስስ ትሕዝቶ እዩ ተዳልዩ ዘሎ። ምሉእ ትሕዝቶኡ ብሓባር ኢና ክንከታተሎ። ሽልማት ክዕድል። ኤኮ። ሓራይ እምበኣር፣ ነቶም ኣብዚ በብእዋኑ ተኸታቲሎም መጺኦም ዘንብቡሎም ዝነበሩ ካርድ ክትዕድል እያ መጺኣ ዘላ። ስለዚ ሽልማት ክንህቦም ኢና ንዕኦም እሞ ጣቕዒት ኣይፈለየና። ሞራል ሃቡና። ንባብ ኣብ ህይወት ደቂ ሰብ ዘምጽኦ ለውጢ ቀሊል ኣይኮነን። ነዚ ዝተረድአ ሓደ ለባም ድማ ዘንብብ ይዕንብብ ብምባል ምስትውዓል ዝተሓወሶ ንባብ ኣብ ፍረ ከም ዘብጽሕ ይመክር። ከም ሕብረተሰብ ንፉዓት ኣንበብቲ ኣይኮናን። ስለ ዝኾነ እዚ ሰብ ይዕንብብ እዩ ዝበሃል ልምዲ ኣብ ፍረ ከብጽሓና ክነንብብ ዝድርኹ ኣጋጣሚታት ንደሊ ኣሎና። ነዚ ዝተረድአት መምህርን ደራሲትን ራሄል ኣስገዶም፣ ተምሃሮ ኣብ ንባብ ዘለዎም ኣረኣእያ ክዓቢ ብምባል ኣብ ቤት ትምህርቲ ተኽሊ ናይ ንባብ መደብ ሰሪዓ። ሰፊሕ መጻኢ እዞም ቆልዑ ፍረ ክርከቦ ብምባል እያ ምስኦም ክትውዕል ጀሚራ። ስለዚ ኣብቲ መዓልቲ ንባብ ምስ ደቅና ብዝብል ቴማ ዘዳለወቶ መደብ ተረኺብና፣ ነዚ ቅዱስ ሓሳብ ናባኹም ክነብሎ ኢና። ተኸታተሉና። ኣነስ ናይ ሰሚራ ጓል ኤርትራ ዝክር፣ ካብ ገዛ ጀሚራ ናብ ሃገራን ናብ ዓለማን ዞረት። እቲ ብድባ ገይሩ ገዝኡ ዝሰርሕ ተኽለኸ፣ ናይ ድባ ገዛስ ከመይ ኮን ትኸውን? ህጻናት እናተባብዐት፣ ብዘይካዚ ዓበይትን ፍሉጣትን ሰባት እናዓደመት ግዜኦም ተቓጺጻ፣ ግብራውያን ሰባት፣ ደረስቲ፣ ጸሓፍቲ፣ ገጠምቲ፣ ምሁራት እናሳተፈት ንለውጢ ውልዶ ቤት ትምህርትና ንምዕባይ ዝገበረተልና ሓገዝ ንመምህርን ደራሲትን ወላዲት ራሄል ኣስጎዶም ብስም ኩሉ ቁም ነገር ንባብ ዝግደስ ብልቢ የመስግን። እዚ ብቓል ዳይረክተር ቤት ትምህርቲ ተኽሊ ዝጀመረ መደብ፣ ተምሃሮ መጽሓፍቲ ብምግንጻል ዘለዎም ፍልጠት ከስፍሑ ዝመክርን ዘተባብዕን እዩ። ቆልዓ ኣሰር ዝረኣዮ ናይ ምኽታል ተኽእሎ ስለ ዘለዎ ድማ ክድገፍ ዘለዎ ሓሳብ እዩ። ነዚ ሓሳብ ዘበገሰት ደራሲትን መምህርን ራሄል ኣስገዶም ንዕላማ ናይዚ መደብን ኣጀማምርኡን ገሊጻትልና ነይራ። ብኸመይ ተበጊሱ? ጓለይ ኣብዚ ቤት ትምህርቲ እያ ትመሃር። ሕጂ ንዓ ከምጽእ ከብጽሕ ክመላለስ ኣለኒ። ደሓር ምምልላሰይ ዘይተርፍ፣ እቲ ናተይ ምምጻእ ቁሩብ ኤክስተንድ ክገብሮ። ስለዚ ኣትየ እንተንበብኩሎም እቶም ቆልዑ እንታይ ኣለዎ ካብ ዝብል እዩ ተበጊሱ። ደሓር ሓሳብ ሒዘ ናብ መምህር ፍስሃየ መጽየ ማለት እዩ፣ ናብ ዳይሬክተር ናይቲ ቤት ትምህርቲ። ከምዚኣ ሓሳብ ኣላትኒ ምስ በልክዎ፣ ኣይ ጠጠው ኣየበለንን። ንሱ ኸዓ ናይ ብሓቂ እቲ ሽዑ ዝገበረለይ ኣቀባብላ እንተዘይነብር ወይ ንእሽተይ ምኽንያት ተዝበኒ፣ ኣይ ቲንክ ኣብዚ ምበጻሕኩን። ካልኣይ ክሓትት ከማን ዕድል ኣይሃበንን። ከምዚኣ ሓሳብ ኣላትኒ ምስ በልክዎ፣ ናለ ቆልዑ፣ ናለዎ ቆልዑ፣ ናለ ክፍሊ፣ ጎ ኣሄድ ኢሉኒ። ሸዓ ኣብታ ሰሙን እቲኣ ኸዓ ጀሚርና ማለት እዩ። ሕጂ ገና ኣብ ሓሳብ ከሎ ከምዚ ክገብር እኽእል እየ እንዳበልኩ እዩ እቲ ክፍልን እቲ ቆልዑን ተዳልዮምለይ ማለት እዩ። ሽዑ እቲ ኣሃ፣ እዚ ነገር እዚ እባ ክኸውን ይኽእል እዩ፣ ሓቂ እባ እዩ ኢለ ክስታ ክገብር ጀሚረ። ድሓር መፅየ ከንብበሎም ጀሚረ። ስለዚ እቲ ናይቲ ቤት ትምህርቲ ቅሩብነት፣ ድሓር ብዘይ ገለ ምጥርጣር ከኣ ጀምሪ ዝብል ኣቀባብላ ምስ ተገብረለይ ኣትየዮ ማለት እዩ። ድሓር መፅየ መፅሓፍቲ ኣንብበሎም፣ ከካብ ክፍሉ ተዋፂኦም ቆልዑ ተዋሂቦምኒ ማለት እዩ። ኣብ ሓንቲ ክፍሊ መፅየ ኣንብበሎም፣ ኣብታ ንጓለይ ዝቕበለላን ዘብፅሓላን ግዜ ማለት እያ። ናይ ፍርቂ ሰዓት እንተኸደት ሓንቲ ክፍለ ግዜ ማለት እያ። ብኸምኡ እዩ ጀሚሩ። ድሓር ቀስ ኢልካ እንተረኣኻ ሲ፣ ኣብዚ ነገር እዚ ክኸውን ይኽእል እዩ፣ ክምዕብል እውን ይኽእል እዩ ናብ ዝብል ከይዱ ማለት እዩ። ማይ ከይትስእን ከይተሃከየ ማይ ዘፍስስ፣ ሕማም ከየጥቅዓ ወግሐ ጸብሐ ዝከታተል፣ ብሓቂ ካብቲ ምቁር ፍሬኣ እዩ ዝዕንገል። ልክዕ ከምታ ተኽሊ ምስ ኣላይኣ ኣነን መምህረይን ልክዕ ኢና። ከምኣ መምህረይ ፍልጠት ኣባይ ይኹስኩስ፣ ሓደስቲ ነገራት ከፍልጥ ጥበቡ የፍስስ። ዘይምፍላጥ ኣርሒቑ ኣእምሮ ይፍውስ። ስለዚ ግድን እዩ ዓወተይ ክርኢ እቲ ዝኣልየኒ፣ ምኽንያቱ ኣነ ልክዕ ከምኣ እየ፣ ኣነ እየ እታ ተኽሊ። ዓወት ንሓፋሽ። ኣብቲ መደብ ብዙሓት ዓበይቲ ጸሓፍቲ ሃገርና ተሳቲፎም ብምንባሮም ካልእ ጽባቐ እዩ ነይሩ። ኣብ ህጻናት ዘሎና ተገዳስነት ክዓቢ ከም ዘለዎ ዘተንብህ ሰናይ ሓሳብ ድማ እዩ። ኣብ ታሕቲ ምውራድ ንዝህከዮ ካብ ልዕሊኡ ክወርዱ ምስ ረኣየ፣ ኣብ እግሪ ህጻናት ኮይኑ ንጽህና ክመሃር፣ ኣብ ቅድሚኦም ኮይኑ ድማ ተመክሮ ህይወቱ ከመሓላልፍ ዝድርኽ ኣጋጣሚ እዮም ፈጢሮም እዞም ዓበይቲ ጸሓፍቲ። ቀንዲ ግን ገዛ እዩ። እዞም ብርሃን እዚኣቶም፣ እዞም ንኣሽቱ ቆልዑት ኣብ ገዝኦም እንተ ደኣ ስድርኦም ዘንብቡ ኮይኖም፣ ከምዚ ክበሃል ዝጸንሐ፣ ከም ዘንብቡ ዝገብርዎም ከኣ እንድሕር ኮይኖም ኣይስሕቱን እዮም፣ ኣብ ገጾም እዮም ዝኸዱ። ስለዚ እቲ ኣነ ወገነይ ተዓዲመ ኣብዚ ምስዞም ቆልዑ፣ ምስዞም ንኣሽቱ ደቅና ምስታፈይ ኣዝዩ ኣሐጒሱኒ እዩ። ካብቲ ዝዝክሮ ናይዚ ዓመት እዚ ብሩህ ብሩህ ነገራት ዝገበርክዎ ሓደ ምስዞም ቆልዑ ምስታፈይ እዩ። ሕቶታት ሓቲቶምኒ። ልዕሊ ኩሉ ዘሐጎሰኒ ከኣ ብቐዳማይ ብሓደ ገዛ ከይደሲ ስቕ ኢለ ክበጽሕ ንእሽተይ ቆልዓ እንድዒ ትህሉ ትኸውን እያ። መጺኣሲ ኣነ እኮ ሰሚዐካ እየ ብቐዳማይ ኣብቲ ቤት ትምህርቲ በጺኻስ ናይ ሓንቲ ዕየት ንጊታኖ ማለት እዩ። ናይ ሓንቲ ዕየት ዛንታ ኣንቢብካልና ርእየካ እየ፣ እስኻ ባባ ኣለምሰገድ ኢኻ ምስ በለትኒ ተሓጒሰ ክመውት ደልየ ብሓቂ። ናይ ብሓቂ እየ። ክንዲኦም ዝኾኑ እንድሕር ቆልዑት ክዝክሩና ክኢሎም፣ መጽሓፍትና ከንብብዎ ክኢሎም እሞ ክዝክርዎ እንድሕር ክኢሎም፣ እዚ ዓቢ ጸጋ እዩ። ተኸማን ጸባኣ ክሰኪማ፣ ጸባኣ ምስ ሸጠት፣ ምስ ሃብተመት ትገብሮ ትኾኖም ክትሓልም ክትብል፣ ጸባኣ ትደፍእ፣ ዓሻ ጎርዞ እያ። ንባብ ናይ ምስፋሕ፣ ንባብ ናይ ምዕባይ ባህሊ ሞዴል ወይ መበገሲ ናይ ሙሉእ ሃገር፣ ናይ ተምሃሮና፣ ናይ ደቅና ናይ ንባብ ባህሊ ናይ ምዕባይ ንቕሎ ክኸውን እየ ዝምነየሉ። ከምዚ መምህር ቴድሮስ ዝበሎ፣ ኣብዚ ንኡስ ዞባ፣ እንታይ እያ ትበሃል እታ ንኡስ ዞባ? ሰሜናዊ ምብራቕ ጥራይ ተወሲኑ ዝተርፍ ዘይኮነ፣ ሕጂ ካብዚ ቤት ትምህርቲ እዚ ናብ ሰሜናዊ ምብራቕ፣ ካብኡ ሓሊፉ ናብ ዞባ ማእከል፣ ካብኡ ሓሊፉ ናብ መላእ ሃገር ዝኸይድ ግዜ ዝወስድ ነገር እዩ፣ ይርድኣኒ፣ ብሓንሳእ ዝኸውን ኣይኮነ። ግን ሓንሳእ እንድሕሪ ተነቒሉ ዘይብጻሕ ዕላማ፣ ዘይጭበጥ ዕላማ ከኣ ስለ ዘየሎ፣ እዚ ኣዝዩ ዓቢ ሃጓፍ ኣብ ሕብረተሰብና ኮይኑ ዘሎ ናይ ንባብ ባህሊ ተመሊኡ፣ ሰሪጹ፣ ጽባሕ ንግሆ ኩሉ ዜጋ ናይዚ ሃገር ኣንባባይ፣ ፈላጥ፣ ብፍልጠትን ብመረዳእታን ዝምራሕ ክኸውን፣ ብኡ ኣቢሉ ኸኣ ናብ ኩለመዳያዊ ምዕባለ ናይ ሃገር ክንበጽሕ መሰረት ክኾነና ተስፋ ዘንብረልና ዘሎ ተበግሶ እየ ዝብል። ቆልዓ ንዘስተውዕሎ ብዙሕ መልእኽቲ እዩ ዘመሓላልፍ። ምስኡ ምውዓልካ ትወርደሉ ምኽንያት የብልካን። ናይ ለባማት ዕቤት ከም እተምጽእ ክገብረካ ይኽእል እዩ፣ እንተ ደኣ ምልባም ዝብርሃካ ኮይኑ። ብውሕዱ ካብቲ ሰባት እናልዓልካ ስጋ ሰባት ትበልዓሉ መኣዲ ኣልዩ፣ ክንዮ ናይ ኣእምሮ ናይ ልቢ ፍልጠት ክህልወካ ዘኽእል ፍጡር እዩ። ከምዚ ዓይነት ናይ ንባብ ኣጋጣሚ ፈጢርካ ምስኦም ምውዓል ከኣ ሓለፋ ጥቕሚ ከም ዘለዎ እያ መምህርን ደራሲትን ራሄል ኣስገዶም ትዛረብ። ስለ ዓቕሊ ይሓትት እዩ። ወላዲ ክትከውን ዝሓሸ መስለኒ፣ ምኽንያቱ ስለ ትፈልጦ። ቁሩብ ተመክሮ ክህልወካ፣ ዕድመ ዝደፋእካ ክትከውን፣ ብፍላይ ኣብቲ ታሕቲ ደረጃ ከምኡ ክሕሰበሉ ጽቡቕ ምኾነ እብል። ምኽንያቱ እቲ ሳብጀክት ጥራሕ ኣይኮንካን ትምህሮም። ሕጂ ብኡ ሸነኽ ክትሪኦ ከለኻ ዓቕልን ትዕግስትን ምጽዋርን ዝሓትት ክትሪኦ ምዃኑ ክትፈልጥ ከለኻ ቁሩብ ንኸምኡ ዓይነት ዓቕሊ ዘይብሉ ሰብ ቻለንጅን ክኸውን ይኽእል እዩ። በቲ ሓደ ወገን ከኣ እቲ ናቶም ዓለም ከኣ ነጻ እዩ። ነጻ ኢን ሰንስ ይሓትት እዩ፣ ኢማጂን ይገብር እዩ፣ ዘየለ ነገር ይፈጥር እዩ፣ ይባላሓት እዩ። እቲ ንሕና ዓቢና ኢልና፣ እዚ ከምዚ ይከውንኒ፣ ከምቲ ይከውንኒ ኢልና ነቲ እምሮና ንድርቶ ኢና። ነጻ ኣይንገድፎን ኢና። እንተ ከምዚ ተኾነ ኸ፣ ከምቲ ተኾነ ኸ ኢልካ ብዙሕ ትድርቶ ኢኻ። ኣብ ናይ ቆልዓ ዓለም ግን ነጻ ኢኻ፣ ትሓትት ኢኻ፣ ትመራመር ኢኻ፣ ትፈላሰፍ ኢኻ፣ ብዙሕ ፍልስፍና ተምጽእ ኢኻ። ከበድቲ ሕቶታት፣ ቀለልቲ ዝመስሉ ማለት እዩ። ኣብኡ እንድሕር ተኸፊትካ፣ ክፍት ኢልካ እንድሕር ቀሪብካዮም ግን፣ ኣይ ቲንክ ልዕሊኦም ከማን ንስኻ ትመሃሮ ይበዝሕ። ኣነ ዝተማሃርኮ ይበዝሕ ኣብዚ ዓመት እዚ፣ ብዘይ ቀልዓለም። ኣነ መምህር እየ፣ ተመክሮ ናይ መምህርና ልዕሊ 20 ዓመት ኣለኒ። ተምሃሮይ ኩሎም ዓበይቲ እዮም፣ ክሳብ እዛ ሕጂ እዚኣ ማለት እዩ። ሕጂ ኩሉ ግዜ እንታይ እየ ዝብል፣ ንቆልዑ ፈቲነ ይፈልጥ፣ ምኽኣልክዎ ዶ ምስ ቆልዑ ምውዓል ኢለ ይሓስብ እየ። እዚኣ ንባዕላ ሓንቲ ክስታይ ኮይናትኒ ማለት እዩ፣ ኣጋጣሚ ፈጢራትለይ። ሕጂ መምህር ክብሉኒ ከለዉ ብዘይ ቀልዓለም ተሓጒሰ እቕበላ ነታ ታይትል። ቅድሚ ሕጂ ቁሩብ ቀጨውጨው ተብለኒ ነይራ። ሕጂ ግን ቆልዓ መምህር እንድሕር ኢሉኒ፣ እሞ ድሓን እየ፣ ተስፋ ኣለኒ ማለት ይብል። ድሮ እውን እዞም ቆልዑ ፍረ ከርእዩ ጀሚሮም። ኣብ ክንዲ ዘመን ኣምጽኦ ናይ ሞባይል ጸወታን ዘይጠቅም ቪድዮታትን፣ ዝተፈላለየ ኣብ ህይወቶም ሓጋዚ ዝኾኖም ዛንታታት ክሰምዑን ክዝክሩን ጀሚሮም። እዚ ድማ ንጽውጽዋይን ነበረያ ነበረን ናይ ሕብረተሰብና የዘኻኽረካ። ከም ሎሚ ዓለም ብቴክኖሎጂ ቆልዑ ኣብ ስክሪን ተደፊኦም ምውዓል ከይጀመሩ ከለዉ፣ ኣዴታትና ታሪኽ እናነገራ እየን ዘደቅሳና ዝነበራ። እዚ ኸኣ ስእሊ ኣእምሮ ፈጢሩ ናይ ምምዝዛንን ርሑቕ ምጥማትን ክእለት የምጽእ ምዃኑ እዮም ምሁራት ዝዛረቡ። ኣብ ባህልና ተርኢና ኣዴታት ጽንጽዋይ ይነግራ እየን፣ ዛንታ ንደቀን ይነግራ እየን። ስቶሪ ቴሊንግ ብዙሕ እዋን ኣብ ኣፍሪቃ ወላ ኣብ ዓድና ከም ባህሊ እዩ። እዚ ኸኣ ነቲ ስእለ ኣእምሮ ናይ ቆልዓ ዘዕቢ ነገር እዩ። ብኡ እውን ክጅመር ይኽእል እዩ። ኮፍ ኢልካ መጽሓፍ ምንባብ እኮ ጽቡቕ ተኾነ፣ ቅድሚ ምንባብ ምኽኣሎም ከኣ ጽንጽዋይ ምግባር ኣሎ፣ ዛንታታት ምንጋር ኣሎ። ልዕሊ ኩሉ ከኣ ግዜ ምስ ህጻን ምሕላፍ ማለት እዩ። እዚ ዓው ኢልካ ንቆልዑ ምንባብ ከኣ ኣብ ቤት ወላ ክትለማመዶ ትኽእል ነገር እዩ። ስድራ ኮፍ ኢሎም ስድርኦም ዓው ኢሎም ከንብቡሎም፣ በቲ ዘለዎም ዕድመ ምስኡ ዝኸይድ መጽሓፍ ከኣ እቶም ቆልዑ ሽዑ ከንብቡ ክትግበር ከኣ ይከኣል እዩ። ምንባብ ኣብ ርእሲ እቲ ዝውስኸልካ ፍልጠት ኣብ ጥዕና ዓቢ ኣስተዋጽኦ ከም ዘለዎ እዩ ዝንገር። ጸቕጢ ኣእምሮን ካብ ዝተፈላለየ ካልእ ዘይረብሕ ሓሳባት ምውራድን ምድያብን ኣልዩ ቁም ነገር ክትከስብ ዘኽእል ምዃኑ እውን ካልእ ብልጫ እዩ። ሰብ ብባህሪኡ ብዙሕ ንዝደጋግሞ ነገር ናይ ምልማድ ተኽእሎ ክሳብ ዝሃለዎ፣ እዞም ቆልዑ ኣብ ንኡስ ዕድሚኦም እዚ ዕድል ምርካቦም ጽቡቕ እዩ። እወታዊ መገዲ ሒዞም ክኸዱ ዘለዎም ተኽእሎ ክዓቢ ከም ዝኽእል ካብቲ ሕጂ ኣጥርዮሞ ዘለዉ ብቕዓት ክንርዳእ ንኽእል። ኣብ ጥዕና ከይተረፈስ መዓት ረብሓታት እዩ ዘለዎ። ሕዚ ብብዝሒ ይቋጻጸር፣ ዕድሜኻ ከም ትነዊሕ ይገብር፣ ናትካ ናይ ምብህሃል ዓቕሚ። እዚ ብገለ ኣጋጣሚ ኣታ ክንደይ ሃለውለው ይብል እዩ ንብሎ እኮ፣ ድሕር ኢልካ ተመሊስካ እንድሕር ኣጽኒዕካ፣ ጉድለት ናይ ብዙሕ መጽሓፍቲ ኣሰስ ዘይምግባር እዩ። ንስኻ ግን መጽሓፍ ከተንብብ ከለኻ፣ ኪንዮቲ ናትካ ፍልጠት ነቲ ተዘራርቦን ትቐርቦን ዘለኻ እንታይ ደረጅኡ ክትትንትንን ክትትንብይን ትኽእል ኢኻ ብክልተ ሰለስተ ቃላት። እዚ ናይ መጽሓፍ ረብሓ፣ ናይ ምንባብ ረብሓ ቆጺርካ ዝውዳእ ኣይኮነን። እቲ ኣነ ዝመሰጠኒ ካብዚ ንባብ ናይ መንእሰይ መጽሔት ዝረኸብክዎ ግን ኣብ ጥዕናስ ቀለልቲ ዘይኮነ ነገራት ኣብዚ ረኺብና ኣለና። ምስ ዕድመ ዝመጽእ ናይ ምርሳዕን ምጉዳምን ብልሒ ተርእዮታት ይከላኸል። ነዊሕ ዕድመ ክህልወካ ይሕግዝ። ጸቕጢ ደም የጉድል፣ ህርመት ልቢ ርግኣት ከም ዝህልዎ ይገብር። ኣእምራዊ ጸቕጢ የጉድል፣ ቅዛነት የወግድ። እዚኦምን ካልኦትን ኣብ ጥዕና ጥራይ እየ ዝብል ዘለኹ፣ ካብ ምንባብ ዝርከቡ ረብሓታት እዮም። እዚ መደብ ብዙሓት ሰባት ኢዶም ስለ ዝሓወሱሉ እዩ ዕዉት ክኸውን ክኢሉ። ኩለን ኣብያተ ትምህርቲ ነዚ ቅዱስ ሓሳብ ክድግፍኦ ለበዋና እዩ። ቆልዑ ኣብ ክንዲ እናደንቆሩ ዝጻወቱ፣ እናፈለጡ እንተዝጻወቱ፣ ርጉእን ተዓጻጻፍን ኣእምሮ ምሃለዎም። ነዚ ናቱ ክገብሮም ዝደሊ ዘሎ ዘመን ብመገዶም ናቶም እንተዝገብርዎ ክንደይ ግርም ነይሩ። እዚ ከምዚ ዓይነት ኣጋጣሚታት እንተ ደኣ ተደጋጊሙ ድማ ዘይኮነሉ ምኽንያት የልቦን። ወለዲ፣ መምሃራንን ተምሃሮን ሓላፍነት ወሲዶም ነዞም ናይ ጽባሕ ፍረ ካብዚ መንጣሊ ዘመን ክምንጥልዎም ለበዋ ናይ ኩልና እዩ። What does it take to raise a child? A village that does not damage her, a village that builds him up, a village that breeds trust in a child's mind. It takes a village, a village with a heart that nurtures with the extraordinary gifts of nature. It takes a village, a village full of love and care for all the children of the world. Thank you. እዚ ኣብ ቤት ትምህርቲ ተኽሊ ተጀሚሩ ዘሎ ናብ ብዙሓት ቤት ትምህርትታት ኣብ ዞባ ማእከል ከምኡ ኢሉ እውን ኣብ መላእ ሃገር ክተኣታቶ ዘለዎ ልምዲ እዩ። ከምዚ ኣቐዲመ ዝበልክዎ ብዙሕ ዝሓትት ኣይኮነን። ግዜ ዝውፊ ሰብን መጽሓፍን እዩ ዘድሊ። ተስፋ ገብር ከኣ ኣብ ኩሉ ቤት ትምህርትታት ነዚ ዕድል ዘለዉ ቆልዑ እዚ ዕድል ክረኽቡ። እገርመካ እዩ፣ በቃ ዝጠቅምን ዘይጠቅምን ሓሳባት ኢና ከነሰላስል ንውዕል ማለት እዩ። ኣስታት 65 ሓሳባት መዓልታዊ፣ 65 ሽሕ ሓሳባት ንመዓልታውስ ኣብ ርእስና ነመላልስ። 90 ሚእታዊት ናይዚ ኸኣ ኢሬለቫንት፣ ዘይጠቅም። ሕጂ እስከ መጽሓፍ ንሓዝ እሞ ክንደይ ካብዚ ክነጉድል ንኽእል፣ ካብዚ ዘየገድስ። ኣብ መጽሓፍ እንድሕር ጠሊቕካ ኣለኻስ ኣብ ዘገድስ፣ ንዘየገድስ ኣወጊድካ ኣብ ዘገድስ ኣቲኻ ኣለኻ። ሕጂ እዚታት እውን ካልእ ረብሓ እዩ፣ ካብዚ 20 ረብሓ ዝጠቐስናዮ ሲ ካልእ ረብሓ። ንስኻ ኣብ ደየድልየካ ካንስል ሜተድ ጌርካ ኢኻ ነዚ ተጥፍኦ ገለ ብል ነይሩ ኣብቲ ትምህርቱ ትዕዱ። ሕጂ ነዚታት እንታይ ኣቲካ? ዓቢ መጽሓፍ ሒዝካ እንድሕር ጌሽካ ኮፍ ኢልካ ኣብ ሻሂ ከለኻ ንዓኻ ድምስጥ መጽሓፍ ኣብ ተንብበሉ ሰዓት ጥዕናኻ ኢኻ ትሕሉ ዘለኻ ማለት እዩ። ኣብዚ ኣጋጣሚ ወለዲ ጥራይ ዘይኮነ ናይ ስነ ጥበብ ወለዲ እውን ተረኺቦም ነይሮም። ኣብቲ ናይ ንባብ ግዜያት እናመጹ የንብቡሎም ምንባሮም ድማ ፍሉይነት ነይርዎ። ስለዚ ካልኦት ጸሓፍትን ደረስትን ኣሰሮም ተኸቲሎም ምስ ህጻናት ናይ ንባብን ፍቕርን ግዜ ከሕልፉ ሓደራ ኩላትና እዩ። ቆልዓ እናወሰኸ ስለ ዝኸይድ ፍረ የርእየካ እዩ። ንስኻ ድማ ሞጎስ ትረኽበሉ። ኣብዚ ኣጋጣሚ ኸኣ እዚ እዩ ነይሩ። እቶም ቆልዑ ከይደኸሙ ንዝመሃርዎም ዓበይቲ ጸሓፍቲ ሽልማት ዓዲሎም።